ህይወትኩም ምሉእ ጥዕና፣ ኣብ ስራሕኩም ዓወትን ኣሳልጦን እናተመነና፣ ናብ ናይ ሎሚ ዜናታት ስፖርት ክንሰግር። ዝኸበርኩም ተኸታተልቲ ናይዛ ቻነል፣ ሰናይ ምክትታል። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሻምፒዮን ዞባ ማእከል 2021 ብዓወት ኣኽሊሉ ገብረሂወትን ሰምበልን መጋረጅኡ ቀንጢጡ። ብፈደረሽን ቅድድም ብሽክለታ ዞባ ማእከል ተወዲቡ ዓመታዊ ዝካየድ ሻምፒዮን ቅድድም ብሽክለታ ዞባ ማእከል ብሰንበት 28 ሕዳር ኣብ ማይ ደመነት ከባቢ ቤት ገርግሽ ውድድሩ ኣሃዲሉ። እዚ ሽዱሽተ መድረኻት ዘጠቓለለ ውድድር ኩሎም ተቐዳደምቲ ዳኮርሶ ብክልቲኡ ጾታ ናይ በረኻን ናይ ከተማን ከምኡውን ናይ ግዜን ናይ ጋንታን ናይ ውልቅን ውድድር ከካይዱ መደብ ተታሒዙሎም ኣሎ። ኣብ ጸወታ ምስ እንምለስ ፈለማ ኣንጊሆም ውድድሮም ዘካየዱ ተቐዳደምቲ ሳልሳይ ዲቪዥን እዮም። 60 ኪሎ ሜተር ንምሽፋን 95 ተቐዳደምቲ ኣብ መስርዕ ተረኺቦም ውድድሮም ጀሚሮም። እንተኾነ ግና ድሕሪ ናይ 25 ኪሎ ሜተር ጉዕዞ ካብ ግቡእ መወዳደሪ ቦታኦም ወጺኦም ኣንጻር መንገዶም ስለ ዝጠሓሱ ፈደረሽን ቅድድም ብሽክለታ ዞባ ማእከል ንኹሎም ተቐዳደምቲ ካብቲ ናይቲ ዕለት ውድድር ሰሪዝዎም። ቀጺሎም ተቐዳደምቲ ጁኒየር ደቂ ተባዕትዮን ውድድሮም ኣካይዶም 70 ኪሎ ሜተር ንምሽፋን ከኣ ኣብ መስርዕ ተረኺቦም። ኣብቲ ዕለት ሓንቲ ናይ ነጥብን ናይ ግዜ መቑሽሽን እተውህብ ኣብ መንጎ ቅጽበታዊ ውድድር ተሰሪዓትሎም ነይራ። ተቐዳደምቲ ዳዊት ሳሙኤል ጋንታ ደንደን፣ ፋሲል ተስፋልደት ጋንታ ሰምበል፣ ዮናስ ተኪኤ ጋንታ ኣስፔኮ ከኣ ካብ ቀዳማይ ክሳብ ሳልሳይ ደረጃ ሒዞም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ከኣ ተቐዳዳማይ መዋእል ግርማይ ካብ ጋንታ ኣስፔኮ ቀዳማይ ኮይኑ ክዕወት እንከሎ፣ ኤቨን የማነ ጋንታ ኤሪቴል፣ ሄብሮን ብርሃነ ጋንታ ሰምበል፣ ዳንዮም ፍጹም ብርሃን፣ ዮናስ ተኪኤ ክልቲኦም ጋንታ ኣስፔኮ፣ ሓበን ዖባ ሚካኤል ጋንታ ኣስመራ፣ ቴድሮስ ዳንኤል፣ ዓወት ክብሮም ክልቲኦም ካብ ጋንታ ኣስፔኮ፣ ኣሌክሳንደር ተኽሉ ብውልቂ፣ ኤስሮም ተስፋይ ጋንታ ኣስመራ ካብ ካልኣይ ክሳብ 10ይ ንዘሎ ቦታ ሒዞሞ። ኣብ መወዳእታ ንውድድሮም ዘካየዱ ተቐዳደምቲ ከኣ ቀዳማይ ዲቪዥን ደቂ ተባዕትዮን ደቂ ኣንስትዮን ነይሮም። 120 ኪሎ ሜተር ንምሽፋን ከኣ ኣብ መስርዕ ተረኺቦም። ብ8 ሕዳር ብሓደጋ መኪና ብሞት ንዝተፈለየት ፕሮፌሽናል ተቐዳዳሚት ብሽክለታ ደሴት ኪዳነ ናይ ሓደ ደቂቕ ናይ ሕልና ጸሎት ብምግባር እዮም ነዚ ናይ ሎሚ ዓመት ሻምፒዮን ዞባ ማእከል ተጻወቲ ብዳይሬክተር ጀነራል ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ሰዓት 11 ቅድሚ ቀትሪ ተመሪቖም ተበጊሶም። ኣብቲ ዕለት ከኣ ክልተ ኢንተርሚደይት ኣብ መንጎ ናይ ነጥብን ናይ ግዜን ቅጽበታዊ ውድድር ተሰሪዕሎም ነይሩ። ውድድር ከኣ ካብ ፈለማ ዙርያ ኣትሒዙ ብሓያል ናህሪ ጀሚሩ። ጉጅለታት ክእከባን ክመቓቐላን ድሕሪ ምጽናሕ ኣብ መበል 40 ኪሎ ሜተር ተሰሪዓ ዝነበረት ቅጽበታዊ ውድድር ኣርከበት። ሮቤል ሃብተማርያም ጋንታ ደንደን፣ ኣኽሊሉ ኣረፈ ጋንታ ኤሪቴል፣ ዳንኤል በርሀ ጋንታ ኣስፔኮ ካብ ቀዳማይ ክሳብ ሳልሳይ ደረጃ ሒዞም። ብድሕሪ እዚ ውድድሮም ክዛዘም 50 ኪሎ ሜተር ክተርፎ ከሎ ከኣ ትሽዓተ ተቐዳደምቲ ዝሓቖፈት መራሒት ጉጅለ ንቕድሚት ወጺኣ። ኣብ መበል 80 ኪሎ ሜተር ተዳልያ ንዝነበረት ካልኣይቲ ቅጽበታዊ ውድድር ከኣ ኣኽሊሉ ገብረሂወት ጋንታ ሰምበል፣ ኣኽሊሉ ኣተሽም ጋንታ ደንደን፣ ሄኖክ ገብረክርስቶስ ጋንታ ኤሪቴል ካብ ቀዳማይ ክሳብ ሳልሳይ ተዓዊቶም። እዛ ሃዲማ ዝወዓለት ጉጅለ ከኣ ዓባይ ጉጅለ ከየርከበታ ናይ መወዳእታ ቅጽበታዊ ውድድር ኣካይዳ። ተቐዳዳማይ ጋንታ ሰምበል ኣኽሊሉ ገብረሂወት ከኣ ንውድድሩ ብ2:34.55 ብዝኾነ ግዜ ኣብ ሰዓት 46.4 ኪሎ ሜተር እናረገጸ ቀዳማይ ኮይኑ ክዕወት እንከሎ፣ ናታን መድሃኔ ጋንታ ኣስፔኮ፣ ኣኽሊሉ ኣተሽም ጋንታ ደንደን፣ ተስፋሂወት ወልደሚካኤል ጋንታ ደቡብ፣ ሜሮን ረዘነ ሜካ ጋንታ ተስፋ፣ ሄኖክ ገብረክርስቶስ ጋንታ ኤሪቴል፣ ኢሳያስ ውሂበ ጋንታ ተስፋ ካብ ካልኣይ ክሳብ ሻብዓይ ክዕወቱ እንከለዉ፣ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ከኣ ዕዉት ዙር ዞባ ማእከል ሚካኤል ሃብቶም ጎሚስታ ካብ ጋንታ ሰምበል ካብ ዓባይ ጉጅለ መሰሲሉ ብምውጻእ ናይ ሻምናይ ደረጃ ቦታ ኣውሒሱ። ካብ ዓባይ ጉጅለ ከኣ ኣማኑኤል መሓሪ ጋንታ ኤሪቴል፣ ሳምሶም ሃብተ ጋንታ ኣስፔኮ ናይ ታሽዓይን 10ይን ተርታ ሒዞም ናይ መድረኽ ዓወት ኣመዝጊቦም። በዚ መሰረት ብውህሉል ግዜ ዝመርሓ ዘለዋ ጋንታታት ቀዳመይቲ ጋንታ ሰምበል ብ7:46.1 ብዝኾነ ግዜ፣ ካልኣይቲ ጋንታ ኣስፔኮ ብ8 ፍልልይ፣ ሳልሰይቲ ጋንታ ኤሪቴል ብ22 ካልኢት ፍልልይ ይስዕባ። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ 70 ኪሎ ሜተር ውድድር ከኣ ሓንቲ ናይ ኢንተርሚደየት ቅጽበታዊ ውድድር ኣብ መንጎ ተሰሪዓትለን ነይራ። ሚለና ያፌት ጋንታ ዓራግ፣ ዳናየት ፍጹምን ኣድያም ዳዊትን ክልቲኤን ካብ ጋንታ ደንደን ከኣ ካብ ቀዳማይ ክሳብ ሳልሳይ ብምዕዋት ነጥብን ግዜን ኣመዝጊበን። ኣብ መወዳእታ ኣብ ዘካየድኦ ቅጽበታዊ ውድድር ከኣ ሚለና ያፌት ጋንታ ዓራግ ንውድድራ ብ1:55.36 ብዝኾነ ግዜ ኣብ ሰዓት 36 ኪሎ ሜተር እናረገጸት ቀዳመይቲ ኮይና ክትዕወት እንከላ፣ ብርኽቲ ፍስሃየ ዓራግ፣ ዳናይት ፍጹም ደንደን፣ ሞናሊዛ ኣርኣያ ደቡብ፣ ኣድያም ዳዊት ደንደን፣ ሱዛና ፍስሃየ ደቡብ፣ ዮርዳኖስ ርእሶም ደንደን፣ ናርዶስ ኣረፈ ሰራይር ሳዋ፣ ፌቨን ሃይለን ሳሮን ተኽለን ጋንታ ዓራግ ካብ ካልኣይቲ ክሳብ 10ይቲ ናይ መድረኽ ዓወት ኣመዝጊበን። ካልኣይ መድረኽ ሻምፒዮን ዞባ ማእከል ሶኒ 29 ሕዳር ኣብ መስመር ጋሕቴላይ መትከል ኣቤት ጋሕቴላይ ባጽዕ ተቐዳደምቲ ደቂ ኣንስትዮ ኣብ ሰዓታት ቅድሚ ቀትሪ ውድድር ከካይዳ መደብ ክተሓዘለን እንከሎ፣ ብተወሳኺ ተቐዳደምቲ ደቂ ተባዕትዮ ቀዳማይ ዲቪዥን ከኣ ኣብ መስመር ባጽዕ ኣስመራ ባጽዕ ናይ 30 ኪሎ ሜተር ሰዓት 4 ድሕሪ ቀትሪ ናይ ጋንታ ናይ ግዜ ውድድር ከካይዱ እዮም። ኤርትራውያን ኣትሌታት ተሸለምቲ ወርቅን ብሩርን ኮይኖም። ጓል 22 ዓመት ኤርትራዊት ዶልሺ ተስፉ ኣብ ውድድር ጉያ መሮር ኢንተርናሽናል ኮንስቲቱሽን ተሳቲፋ ቀዳመይቲ ኮይና ብምዕዋታ ተሸላሚት ወርቂ መዳልያ ክትከውን በቒዓ። እቲ ዓመታዊ ዝካየድ ውድድር ሎሚ ዓመት 8.4 ኪሎ ሜተር ርሕቀት ዝሸፈነ ኮይኑ፣ ኣብ ስጳኛ ከተማ ኣልኮቤንዳስ እዩ ተሰላሲሉ። ንኣትሌት ዶልሺ ተኸቲለን ድማ ጓል 23 ዓመት ኬንያዊት ሉሲ ማዩዋ ካልኣይቲ፣ ኢትዮጵያዊት ሊኪና ኣሜባው ድማ ሳልሰይቲ ኮይና ከም ዝተዓወተት ተሓቢሩ። ናይ ነዊሕ ርሕቀት ጎያያይ ኤርትራዊ ኣትሌት ክብሮም ወልደሚካኤል እውን ኣብ ዙሪክ ማራቶን ሳን ሰባስቲያን ስጳኛ ኣብ ዝተኻየደ ውድድር ካልኣይ ደረጃ ሒዙ ሕንጻጽ ብምርጋጹ ተሸላሚ ብሩር መዳልያ ኮይኑ። እዚ ኣትሌት ተኸቲሉ እዩ ካልኣይ ደረጃ ክሕዝ ክኢሉ። ኣብቲ ናይ 42 ኪሎ ሜተር ውድድር ኢትዮጵያዊ ኬንዲ ደርሰህ ንውድድሩ ብ2:12:11 ሰዓት ብምዝዛም ቀዳማይ ኮይኑ ክዕወት እንከሎ፣ ኣትሌት ክብሮም ድማ ብ2:13:44 ሰዓት ብምዝዛም እዩ ካልኣይ ኮይኑ ተዓዊቱ። እዚ ከምዚ ኢሉ እንከሎ፣ ኣትሌት መርሃዊ መብራህቱ ኣብ መበል 98 ውድድር ዢያን ቦይን ኢንተርናሽናል ዴ ባርሴሎና ካልኣይ ደረጃ ብምውጻእ ተሸላሚ ብሩር መዳልያ ኮይኑ ኣሎ። እቲ ወዲ 18 ዓመት መንእሰይ ብክልተ ካልኢት ተፈንቲቱ እዩ ብስጳኛዊ ኣትሌት ሞሃመድ ካቲር ተበሊጹ ካልኣይ ደረጃ ኮይኑ ሕንጻጽ ረጊጹ ዘሎ። ኣትሌት መርሃዊ መብራህቱ ኣብዚ ዓመት ኣብ ኬንያ ኣብ ዝተኻየደ ውድድር ሻምፒዮን ዓለም ትሕቲ 29 ዓመት ንኤርትራ ወኪሉ ኣብ ዝተወዳደረሉ ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ከም ዝኾነ ኣይርሳዕን። ራሞስ ኩዕሶ ከይቀልዐ 4 ሚልዮን ፓውንድ ተኸፊሉ። ዝሓለፈ ክረምቲ ምስ ሪያል ማድሪድ ዝነበሮ ውዕል ኣኽቲሙ ብነጻ ናብ ፒኤስጂ ዝተሰጋገረ ራሞስ ኣብታ ክለብ ክሳብ ሕጂ ኣበርክቶ ይገብር ከም ዘየለ ይፍለጥ። በዚ ኸኣ እቲ ስጳኛዊ ተኸላኻላይ ዝሓለፈ ሓምለ ናብ ፒኤስጂ ካብ ዝጽንበር ክሳብ ሕጂ 143 መዓልታት ኣቑጺሩ ኣብ ዘለወሉ ኩዕሶ ከይቀልዐ ብነጻ 4 ሚልዮን ፓውንድ መሃያ ተኸፊሉ ከም ዘሎ ተገሊጹ። ኣርጀንቲናዊ ኣሰልጣኒ ፒኤስጂ ፖቸቲኖ ንራሞስ ብሰንኪ መጉዳእቱ ንሒፍዎ እኳ ተጸንሐ፣ ትማሊ ሰንበት ኣብ ዝተኻየደ ግጥም ኣንጻር ሴንት ኢቴን ግና ኣሰሊፍዎ እዩ። ፒኤስጂ ኣብቲ ግጥም 3 ብ1 እኳ ተዓዊታ ተወጸት፣ ራሞስ ዝነኣድ ብቕዓት ኣየንጸባረቐን፣ ጌና ናይ መጉዳእቱ ግዳይ ኮይኑ እዩ ዘሎ። በዚ ኸኣ እታ ክለብ ነዚ ተኸላኻላይ ከይረባሓትሉ ክሳዕ 4 ሚልዮን ፓውንድ ደሞዝ ከፊላታ ብምህላዋ ኣብ ከቢድ ወጥርን ጸገምን ከም ዘላ ይንገር። ኣብቲ ዝሓለፈ ረቡዕ ኣንጻር ማንቸስተር ሲቲ ዝተኻየደ ግጥም ሻምፒዮን፣ ራሞስ ናብቲ ግጥም ከም መተካእታ ክኣቱ ምዃኑ ኣቐዲሙ ተሓቢሩ እኳ ተነበረ ኣይተሰለፈን። ኣብቲ ሽዑ ድማ ፒኤስጂ ንሜሲ፣ ኔይማርን ምባፐን ሒዛ 2 ብ1 ብማንቸስተር ሲቲ ተሳዒራ ምውጻኣ ኣይርሳዕን። ተወሰኽቲ ዜናታት። ሪያል ማድሪድ ዝሓለፈ ሰንበት ምሸት ኣብ ልዕሊ ሴቪያ 2 ብ1 ድሕሪ ምዕዋታ ናይ ላሊጋ መሪሕነታ ኣደልዲላ። ማድሪድ ኣብቲ ኣብ ሜዳኣ ዘካየደቶ ግጥም ካብ ከሪም ቤንዜማን ቪኒሲየስ ጁኒየርን ብዝረኸበተን ክልተ ሸቶታት ተሓጊዛ 3 ነጥቢ ክትምንዝዕ ክኢላ። በዚ ኸኣ ነተን ነፍሲ ወከፈን 29 ነጥቢ ብምውህላል እግሪ እግራ ዝስዕባኣ ዘለዋ ኣትለቲኮ ማድሪድን ሪያል ሶሴዳድን ናይ 4 ነጥቢ ጋግ ከተንጽፈለን ክኢላ ኣላ። ዝመጽእ ረቡዕ ኣብ ልዕሊ ኣትለቲክ ቢልባኦ ምስ እትዕወት ድማ ናይ ነጥቢ ፍልልያ ናብ 7 ከተደይቦ እያ። ኣብቲ ናይ ሰንበት ግጥም ኣሰልጣኒ ሴቪያ ጁልየን ሎፕቴጊ ማእከላይ ዳኛ ቅላዕ መቕጻዕቲ ክህቦም ብዘይምኽኣሉ ብሕርቃን ዝሕዞን ዝጭብጦን ጠፊእዎ እዩ ነይሩ። ኣብ ቀዳማይ እብረ ናይቲ ጸወታ ተኸላኻላይ ሪያል ማድሪድ ዴቪድ ኣላባ ኣብ ውሽጢ ሳንዱቕ ልዳት ሪያል ማድሪድ ኣብ ልዕሊ ተጻዋታይ ሴቪያ ሉካስ ኦካምፖስ በደል እኳ ተፈጸመ፣ እቲ ነቲ ጸወታ ክመርሕ ዘምሰየ ማእከላይ ዳኛ ግን ሸለል ኢልዎ ክሓልፍ እዩ መሪጹ። ዝሓለፈ ቀዳም ምሸት ብባርሳ 3 ብ1 ዝተሳዕረት ቪያርያል እውን ብሰንኪ ዳኛ ከም ዝተሳዕረት መረረኣ ትገልጽ ኣላ። ድሕሪ ምዝዛም ናይቲ ጸወታ ብውሳነ ዳኛ ተቖጢዑ ንኣሰልጣኒ ባርሳ ሰላም ምባል ዝተሓሰመ ኣሰልጣኒ እታ ጋንታ ኡናይ ኢምረ፣ ተኸላኻላይ ባርሳ ጀራርድ ፒኬ ኣብ ክሊ ልዳት ኩዕሶ ብኢዱ ከም ዝሓዘ፣ እንደገና ኤሪክ ጋርሽያ ንራውል ኣልቢዮል ኣብ ኩርናዕ ልዳት ባርሴሎና ሃሪሙ ኣብ ባይታ ከም ዝሰጠሖ እዩ ዝወቅስ። ዳኛ ግን ዋላ ሓንቲ ቅላዕ መቕጻዕቲ ከይሃበ ንኽልቲኡ በደላት ሸለል ኢሉ ክሓልፎ ከም ዝመረጸ ድማ እቲ ኣሰልጣኒ ይኸስስ። ተጻወትን ካልኦት ሓለፍትን እታ ክለብ እውን ተመሳሳሊ ጥርዓን የስምዑ ከም ዘለዉ ጋዜጣታት ስጳኛ ይጽብጽባ። ባርሳ በዚ ናይ ቀዳም ምሸት ዓወት 3 ነጥቢ ስለ ዝኸሰበት ኣብ 14 ግጥማት ላሊጋ 23 ነጥቢ ብምውህላል ናብ ሻብዓይ ደረጃ ክትሓኩር ክኢላ ኣላ። ማንቸስተር ሲቲ ትማሊ ሰንበት ምሸት ንዌስትሃም የእንጊዳ 2 ብ1 ክትዕወት ብምኽኣላ ኣብ ልዕሊ እታ ምስ ዩናይትድ ማዕረ ዝተፈላለየት ቸልሲ ከቢድ ጸቕጢ ፈጢራ። ኣብ ሜዳ ኢትሓድ ከቢድ ውርጪ ብምውራዱ እቲ ግጥም ናይ ቦክሲንግ ደይ መሲሉ ዘምሰየሉ ጸወታ ማንቸስተር ሲቲ ቅድሚ ዕረፍቲ ብመንገዲ ኢልካይ ጉንዶጋን ድሕሪ ዕረፍቲ ድማ ኣብ መበል 90 ደቂቕ ብመንገዲ ፈርናንዲኞ ኣቢላ ነተን ሸቶታት ከተመዝግበን ክኢላ። በዚ ኸኣ ሲቲ ውህሉል ነጥባ ናብ 29 ክብ ስለ ዘበለቶ እታ ብ30 ነጥቢ ንፕሪምየር ሊግ እትመርሕ ዘላ ቸልሲ ኣብ ከቢድ ጸቕጢ ተሸሚማ ከም ዘላ ይሕበር ኣሎ። ኣሰልጣኒ ማንቸስተር ሲቲ ፐፕ ጓርዲዮላ ካብቶም ኣብ ኩዕሶ እግሪ ዓለም ዝለዓለ ተጠላብነት ዘለዎም ኣዝዮም ውሑዳት ኣሰልጠንቲ እዩ። እዚ ወዲ 50 ዓመት ኣሰልጣኒ ምስዛ ሕጂ ዘሰልጥና ዘሎ እንግሊዛዊት ክለብ ዘለዎ ውዕል ምስ ኣብቅዐ ንዝኾነት እንግሊዛዊት ክለብ ከሰልጥን መደብ ይኹን ድሌት ከም ዘይብሉ ኣነጺሩ። ንሱ ነዚ ዝገለጸ ኣብ ሰሙን እዚ ኣብ ዝገበሮ ጋዜጣዊ መግለጺ እዩ። ጓርዲዮላ ኣብቲ ዝገበሮ ጋዜጣዊ መግለጺ ካብ ሲቲ ድሕሪ ምስንባቱ ዓባይ ሃገራዊት ጋንታ ሒዙ ኣብ ዋንጫ ዓለም ክሳተፍን ጽዋእ ከልዕልን ከም ዝደሊ ሓቢሩ። ጓርዲዮላ ኣብ ሜዳ ኢትሓድ ዘለዎ ውዕል ዝመጽእ 2023 እዩ ዘብቅዕ። ውዕሉ ከሐድሶ ከም ዘይደልን ካብታ ጋንታ ብኽብሪ ክፋኖ መደብ ከም ዘለዎን ድማ ይንገረሉ። ናይ 2021 ተዓዋቲ ሽልማት ባሎን ዲኦር ሎሚ ሶኒ ምሸት ኣብ ዝካየድ ስነ ስርዓት ክርቋሕ ምዃኑ ኣብ ዝግለጸሉ ዘሎ እዋን፣ ኣጥቃዓይ ፒኤስጂ ሊዮኔል ሜሲ ንሻብዓይ ግዜ ነቲ ክቡር ሽልማት ክዕወተሉ ልዑል ተኽእሎ ከም ዘሎ ይሕበር ኣሎ። ነዚ ናይ ሎሚ ዓመት ሽልማት ይበቕዑ እዮም ዝተባህሉ ዝበለጹ ተጻወትቲ ናይ ምሕጻይ መስርሕ ዝሓለፈ 24 ሕዳር ከም ዝተዛዘመ ዝፍለጥ እዩ። ሊዮኔል ሜሲ፣ ሮበርት ሌዋንዶውስኪን ካሪም ቤንዜማን ድማ እቶም ዝለዓለ ድምጺ ረኺቦም ናብ ናይ መወዳእታ ውድድር ሓሊፎም ዘለዉ ሕጹያት ምዃኖም ክፍለጥ ተኻኢሉ ኣሎ። ኣብዚ ሎሚ ምሸት ኣብ ከተማ ፓሪስ ኣብ ዝካየድ ምዕዳል ስነ ስርዓት ሽልማት ባሎን ዲኦር ብዙሓት ወገናት ሜሲ ንኽልቲኦም መወዳድርቱ ረቲዑ ነቲ ሽልማት ንሻብዓይ ግዜኡ ክዕወተሉ ከም ዝኽእል ግምታቶም ይህቡ ኣለዉ። እዚ ተኾይኑ ድማ ሜሲ ካብቲ ነቲ ሽልማት ሓሙሽተ ግዜ ተዓዊትሉ ዘሎ ፖርቱጋላዊ ክርስቲያኖ ሮናልዶ ኣጸቢቑ ከም ዝበልጽ ዘመስክረሉ ኣጋጣሚ ክኸውን ምዃኑ እቶም ወገናት ወሲኾም የመልክቱ። ንዓመት ኣስታት 25 ሚልዮን ፓውንድ እናተኸፍለ ንኽጻወት ዝሓለፈ ክረምቲ ናብ ፒኤስጂ ዝተሰጋገረ ሜሲ ብሰንበት ኣብ ልዕሊ ሴንት ኢቴንየ 3 ብ1 ኣብ ዝተዓወተትሉ ግጥም ማራኺ ምንቅስቓስ ከንጸባርቕ ብምኽኣሉ ካብ ብዙሓት ወገናት ኣድናቖት ኣትሪፉ እዩ። ዝሓለፈ 24 ሕዳር ዝተዛዘመ ንሽልማት ባሎን ዲኦር ዝበቕዑ ተጻወትቲ ናይ ምምራጽ መስርሕ 180 ዓበይቲ ጋዜጠኛታት ከም ዝተሳተፉ እዩ ዝሕበር ዘሎ። ኣብ ኩዕሶ እግሪ ዓለም ከም ኮኸብ ደሚቑ ዝነበረን ኣብዚ እዋን ካብቲ ጸወታ ጠቕሊሉ ተፋንዩ ዝርከብን ብራዚላዊ ሮናልዲንዮ በታ ናይ ቅድም ኣፍቃሪቱ ዝነበረት ፕሪሲላ ኮይሊሆ ዝተባህለት ጎርዞ ዝእወዶ ዕዳ ቀልጢፉ ክኸፍሎ ተዘይክኢሉ ማእሰርቲ ክጽበዮ ምዃኑ ቤት ፍርዲ ብራዚል ከም ዝተነግሮ ተሓቢሩ። ብመሰረት ጋዜጣታት ብራዚል ሮናልዶ ምስዛ ኣፍቃሪቱ ዝነበረት መልክዐኛ ጎርዞ ድሕሪ ምባኣሱ ወርሓዊ ኣስታት 13,500 ፓውንድ ተቖራጺ መሃያ ክገብረላ እዩ ብቤት ፍርዲ ብራዚል ተወሲኑሉ። እንተኾነ ሮናልዲንዮ ነቲ ብይን ስለ ዘይተቐበሎ ክሳዕ ሕጂ መሃያኣ ክህብ ኣይከኣለን። ኣብዚ እዋን ወዲ 41 ዓመት ኮይኑ ዘሎ ሮናልዲንዮ ነቲ ብቤት ፍርዲ ተዋሂብዎ ዘሎ ብይን ዝመጽእ 1 ታሕሳስ ከተግብሮ ተዘይክኢሉ ኣብ ብራዚል ዝርከብ ኩሉ ዘይንቀሳቐስ ንብረቱ ክህገር ምዃኑ ንሱ ድማ ናብ ቤት ማእሰርቲ ከምርሕ ከም ዝኽእል ዘመልክት መጠንቀቕታ ተዋሂብዎ ኣሎ። እዚ ክልተ ግዜ ዝበለጸ ተጻዋታይ ዓለም ተባሂሉ ዝተሸለመ ብራዚላዊ ኣብዚ እዋን ኣብ ዱባይ ይሸራሸር ከም ዘሎ እዩ ዝንገረሉ። ንሱ ኣብ 2018 እውን ምስ ሓዉ ናይ ሓሶት ፓስፖርት ሒዙ ናብ ፓራጓይ ክኣቱ ኣብ ዝፈተነሉ እዋን ብፖሊስ እታ ሃገር ተታሒዙ ናብ ቤት ማእሰርቲ ኣትዩ ከም ዝነበረ ድሕሪ ናይ ኣስታት ሽዱሽተ ኣዋርሕ ማእሰርቲ ድማ 68,000 ፓውንድ መቕጻዕቲ ከፊሉ ናብ ሃገሩ ከም ዝተመለሰ ዝርሳዕ ኣይኮነን። ሮናልዲንዮ ዋላ እኳ ኣዝዩ ሰታይ፣ ኣብ ለይታዊ ትልሂት ምዝንጋዕ ዝፈቱን እንተኾነ፣ በቲ ኣብ ናይ ጸወታ ዘመኑ ዘዋህለሎ እቶት ተሓጊዙ ግን ኣብዚ እዋን ልዕሊ 67 ሚልዮን ዶላር ሃብቲ ከም ዘለዎ ይንገረሉ። ናይ ሎሚ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ተሓባበሩና። ብዝተረፈ ሰላም ወሰናይ።